ዘሐጉስ ብስራት ነፍቀርቲ ፊልም ቫለንታይን። ኣበይ ደኣ ጠፊእካ ቀኒኻ ንስኻ? ካብ ዝፈራሕካዮ ወጺኻ ንሳ ማዕሪ። ዘይትላለየና ግን እንታይ ጸገምካ? ንድሌቱ ይድለዮ ኢለ እንዳኣለይ ተኣልየልካ። ንማዕሙቕ ህይወት ሕብረተሰብና ዳህሲሳ። ሙዚቃ ክዛረብ ሰብ ፍጡር ክዕዘብ፣ ንቡር ተገልቢጡ ብክሕደት ክድብደብ፣ ዘራይ ተሳኢኑ ልቢ ዘቀራርብ፣ ፍቕሪ ተዘሪዑ ዘሪፍዎ ገንዘብ። ቫለንታይን። ሓፍተይ። ኣይፈልጥን ኣይፈልጥን ተላለየኒ ጥራሕ። ባህጊ ናይ ልቢ ክትፍጽም እምበር ወደይ ኣደቂስኪ ክትውዕሊ ክጸኒሕኺ። ንእስነትን ዕብዳንን ንሱ ብዘኸትሎ ሳዕቤናት ዝፍጠር ምዝንባል ናብራን ቅልውላው ቤተሰብን። ሎማዓንቲ ቃው ቃው ክንብል ኢና ንርኢ። ቫለንታይን። ካብ ፍቕሪ ናብ ፍቕሪ ተሰጋግር ድልድል ጥበብ። ብስለት ብዘይብሉ ኣተሓሳስባ። ካብ ሃርሞኒ ናብ ሃርሞኒ ምስ ልቢ ተራኽብ። ኣብ ከውሒ ናይ ዝዝራእ ፍቕሪ ንእስነትን ዕዳኡን። ቫለንታይን። ብምኩራት ተዋሳእቲ ዝተወረቐት ፈጠራዊት ፊልም። ቫለንታይን። ምስ ቶርታስ ጉዕ። ቫለንታይን። ጽምዋ። ቻው ቻው። ልበይ ሰብ ኣትዩዋ። ቻው ቻው። ደሓን ኩን ስቓይ። ቻው ቻው። ሰብ ረኺባ ነብሰይ። ቻው ቻው። ፍቕሪ ዘይኮነላ። ቻው ቻው። እንዳበሉ ዘዕልሉ። ቻው ቻው። ሕጂ ፍተው ጽልኡ። ቻው ቻው። ዕላል ይቐይሩ። ምንጪ ፍቕሪ ካበይ ድዩ? ካብ ላዕሊ ድዩ ካብ ታሕቲ? እንታይ ደኣ ኣብ ልቢ ሰባት ተዓዚበ ትምክሕቲ?